ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ደሕና ዲኹም? ሰላም ሰላም ዝያዳታት ኣሕዋተይ፣ ከመይ ሓዲርኩም? ደሓን ሓዲርኩም ኣሕዋተይ? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ዋዋዋዋዋ! ከምኡ እውን ኣርቲስት ቶማስ ዝበሎ በይንኻ ምንባር ሕሱም ወልፊ ምዃኑ ትፈልጥ ዶ? ብጣዕሚ። ኣብኡ ከም ዘይትወፅእ ገይሩ ይኣስረካ እዩ። ምስ ነብስኻ ጥራይ ፍቕሪ እንተሒዝካ ከዓኒ። ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ሚእቲ ሰዓምኒ፣ ሰዓምኒ፣ ሚእቲ ሰዓምኒ። ክንደይ ነውፂ ፈጢሩ ቴሌፎን ካብ ደገ ድወል። ዘዚ መጸጻ ናባይ መጻ ከም ዝበሃል፣ ዘዚ መጸጹ ናብ ነሽነሽ ይመጽእ እዩ ኮይኑ ዘሎ። ሎሚ ሓቂ ንዛረብ ተተባሂሉ እኮ ማለት እዩ፣ ኣብዛ ዓለም ከም ደቂ ኣንስትዮ መትሓዚ ዘይብልና ፍጡራት የለና። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ እዛ ቻናልና ሓዳሽ እያ እና ናይኹም ድጋፍ የድልያ ኣሎ። ኩላኹም ቅድሚ ቪድዮ ምጅማርና ነዛ ቻናልና ሳፖርት ምግባር ከይፍለዩ። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ኣብዚ መጺኻ ዶ? ፋዘር፣ ወላዲ ዲኹም? ኣዮ፣ ዓብዪ ሓወይ እዩ እሱ። ወላዲ። ዓብዪ ሓወይ። ኣይትኾሪ ዶሞይ። ብጣዕሚ ጎቢዙ። ተምሃራይ ቴድሮስ ብጣዕሚ ጀጊኑ። ኣነ ገሪምኒ። ኣነ ብኣየ ገሪምኒ። እስቲ ቴድሮስ፣ ተምሃራይ ቴድሮስ፣ ABCD ወደይ እስቲ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ሃይማኖት ምቕዳም እዩ። ርኣኻ ዝወደይ። ሃይማኖት ይቕድመላ። በል፣ ኣይዞኻ፣ ኣይዞኻ፣ በል፣ በል፣ X፣ ኣንበስ፣ Z፣ ኣንበስ። ዋ፣ እንታይ እዩ? ሳፖርት ትገብር ኣለኻ ዲኻ ወላዲ? ያባ፣ ወይ፣ ወፂ እያ። ዋ፣ ኣይ፣ ስራነት ሸዊደ ማለት። እሺ፣ እሺ፣ ሃሁ ሰለለይ። ሃሁ፣ ኣዋ። ንዓዱ ዶ ቀጠባይ ወዲ ያው ዚዕማ ባባ። ሃ በሪሁ፣ ሁ በሪሃ፣ ገርቻ ኣሉ። ኣየኻ፣ በል፣ በል። ኣይ። ጅግና እየ። እንታይ እዚ? እንታይ? ባሃታ፣ ብሃመይ ትሸዊደ ደይ? ብሃመይ ኢኻ ሸዊደ፣ እንታይ ኢኻ ሸፊንካኒ? ዋ፣ ፉር ደደቢ። ሓቂ ልምንገር? ዋ፣ ሶ። ግደፍ፣ ሓቂ ተዛረብ። ኣታ ልክዕ፣ የተማረው ነው ማያዋ። ምንም ኮለ ይብለ። ኣይዋ። ኣታ ጎዛይ እኮ ተባሂለ። ሽውድ ቀኒኒ። መላይን እኮ የፍሲሰ ኣሎ፣ ይገርመካ እዩ። መላይን የፍሲሰ ኣሎ፣ መላይን። ሚልዮናት የፍሲሰ ኣሎ። ኣሜሪካን እዩ፣ ቤተሰብ ሲ፣ ወዲ ሓው፣ ንዓይ ሓወይ። እሺ። ምህሮ ክሰዶ፣ ደንደይ ጻዕዳዕዲ ኢለ ውጭ ሰዲደ። ስልኩ ግን ኣይሰርሕ፣ እንታይ እሞ ክገብሮ እሞ። ስልክ እንዳ ኣዊ፣ ባይ፣ እንታይ ደው ልጎር፣ ሞኪረ፣ ከይትወስደው ደ እያ፣ ግን ኣዊ ንስልኩ። ኣይ፣ ፍሩ ገዛ ስኹም ናብ ዘጠናዎች ኢኹም ኒኹም። ቅርታ ክገብሩለይ ግን ጸሪፈኩም። ዋይት ኮሊንግ ደኒ ቡደይ ትብሉኝ። ዋይት። ባይዘይ፣ እና ኣቡ ዝሰርሕዎ ስራሕ ንቴዲ፣ ብጣዕሚ ማርያምን ላይክ በእውነት ይመችኹም። ሓሪፍ ስራሕ። ወደዋ ንዓተ። ፍርዲ ቤት። እሺ። ፍርዲ ቤት፣ እዚ እዩ እቲ ናየ መስካሪ እየ። ቆልዓ ኣይወለድኹ፣ ኣይዘመድኹ፣ እስካዕ ኸዚ ብሕተይ ልነብር ኣለኹ፣ ልፈልጠለይ ሰብ ብሕትኻ ትነብር ኣለኻ፣ እወ። እሺ፣ ስምኻ? ስመይ ፍትሃ ነገስ። ፍትሃ ነገስ። መጺኻ ዘለኻ ምኽንያት ተረዲእካ ወደ? እዎ፣ ሓዳር ሃምነ የብሎም እየ ክምስ ሓዳር ሃምነ የብለይ ኢለ ሃምነ ወለድኹ ቆልዓ ልበሃል ብስሩ እኮ ኢለ እየ። ስነ ስርዓት። እሽኒ። ብደንብ ንገሮ። ብኡ እየ ልጥይቕ ኣለኹ። ብደንብ ንገሮ። ሓዳር ሃምነ የብሎም እየ ክምስክረሎም መጺአ። መሬት ደማ ሃምነ ቅድመ ዘበይ ትፈልጦም? ቅድመ ዘበይ ትፈልጦም? ቅድሚ ኸዝማ ቆልዓ ሊገሎም ነይረ። ኣፍሪስካዮ እኮ እዛ ጉዳይ ፍትሃ ነገስ። እስኻ እንታይ ክትምስክረሎም ነገር እኮ ኢኻ ኣበላሽኻ። ሓደ ሓደ ሰብ እኮ ኣይዞ ይመችዎ። ይመችዎ። ብራዘረይ፣ ሰበይትኻ ማለት እዩ፣ ናትካ ፎቶ ብዘይ ምንም ምኽንያት ፖስት ተገይራቶ ማለት እዩ። እመነኒ ምስ ውሽማ ተባኢሳላ ማለት እዩ። ደልያትካላ ማለት እዩ። ሓቃ ደው ኢላ ድማ ትቐሪ ኮይና። የኾነይ ዶ ቤተሰብ? ብልጢ ምዃን እዩ ዘዋጽእ ደቂ ኣንስትዮ ኣሕዋተይ። ደው ኢልክን ድማ ትቐርያ። እና ሓሳባት ሙችኒ እዩ። ምንም እየ ዘይጸላእኽዎ። ሄሎ። በርሀ ማሳጅ ቤት። ሰንድሕ፣ ሰንድሕ። ሰንድሕ፣ እንዳ ማሳጅ ቤት ከፊትኩም። እሺ። ኣቤት። ስራሕ እንዴ ዳ ክተእትውኒ ኢለ ነይረ። ኣይንበብካዮ እንድኻ ዝሓወይ፣ እንዳ ማሳጅ ቤት እኮ እዩ። ደስ ማሳጅ ኢኻ ክትገብር ደሊኻ? እንታይ ክገብር ስራሕ በኻቱ? ኣየ፣ ንደቂ ተባዕትዮ ዘየማኸ ዝሓወይ፣ ንደቂ ኣንስትዮ እዩ እቲ ስራሕ። እንታይ ኢሉ ነጓላት ብቻ? ዋ፣ ንሕና ከታ ክንሰርሕ፣ ሰሪሕና እባ ክንበልዕ። ትርኢ ኣለኻ፣ ኣነ ኸኣ ናይ 20 ዓመት ልምዲ ኣለኒ። ሓንቲ ግዜ ንኽ ምስ ኣበልኩወን፣ ንኽ እየ ዝብላ። ዋይ። ተቐስሎ ዲኻ ደሊኻ? እንታይ ጓንቲ? ሓደ ኣካል ናይቲ ስራሕ እኮ እዩ። ብረድስቲ ዲኻ ትሓከሉ? በዚ ማሳጅ ክትገብር? ዋ፣ ኤክስትራ ገለ የብሉን ድዩ? እንዳ ሻወር ገለስ የብሉን ድዩ? ትርኢ ኣለኻ፣ ኣነ ኸኣ ኣጓላት ብቻ ድማ እየ ማሳጅ ዝገብር። ዋይ፣ መን ከም ዘእትወካ እዩ? ንስኻ ብስሩ ካሊእ ኢኻ ሓሲብካ እኒኻ። ንሱ እንድሕር ደሊኻ፣ ኪድ ኣብ ካሊእ ኣለካ። እቱና እንዶ ምስ ሞያና ካብ በረይ ትምለሱና። ኣታ ኺድ! ንስኻ ስራሕ ዘይኮንካ ክትሰርሕ ሲ ናይ ሰብ ዝባናት፣ ናይ ሰብ ሰውነት ክተባላሽ ኢኻ ኮነ ኢልካ ተላዒልካ፣ ቆሪጽካ ተላዒልካ። ሰውነቶም ቁስሊ ብቁስሊ ዲኻ ትገብሮም ደሊኻ? ከመላልጦም እዩ እዚ፣ ኣይገድፍ። ውዕለታኣ ከይመለስኩ ከይዕረፍክዋ ወላዲተይ ምንም ነገር ኣይትኾንን። ንምንታይ ኢኻ ንማዘር ስልኪ ዘይተልዕላ? ስለ ዘይመልአለይ፣ ስለ ዘይረኸብኩ። ክሳብ ዝመልአልካ ደኣ ክንደይ ግዜ ኢኻ ክትጽበ? ፈጣሪ ኣብ ልበሎ፣ ምናልባት ሓደ መዓልቲ። ሓደ ሓደ መዓልቲ እንዳበልካ ድምጻ ተጠለመካ ኸ? ኣይጠልመንን። ውዕለታኣ ከይመለስኩ ከይዕረፍክዋ ወላዲተይ ምንም ነገር ኣይትኾንን። ዕድመ ዘመና ቃንዛኣ ብውሽጣ ሓቢኣ ንዓይ ከተድምቕ ወዛ ዝሃሰሰ ወላዲተይ ከይዕረፍኩ ይጠልመኒ ኣይደልን። ኣየ ቢኒ ዓሻ፣ ወላዲት እኮ ከም ንስኻ ትሓስቦ ኣይኮነትን ትሓስብ። የግዳስ ደውለላ ግዳ። ናብራ ስደት ዘይፈለጠ ፍለጦ፣ ብዙሕ ኣሎ ህይወት ዘይሰለጦ። ፈትየ ኣይኮንኩንን፣ ፈትየ ኣይኮንኩንን፣ ፈትየ ኣይኮንኩንን፣ ፈትየ ኣይኮንኩንን። ስኢነ እምበር ስድራይ ኣይረሳዕኩን፣ ተሰኪፈ ነዊሕ ኣይደወልኩ ግን ፈጺመ ደቂሰ ኣይሓደርኩን፣ ስድራይ ኣይቀሰንኩን፣ ስድራይ ኣይረሳዕኩን። ኣጆኻ ወድነይ ትሕዘን፣ ኣጆኻ። ኩሉ ዝወፀ እኮ ይሳኽዐሉ እዩ ማለት እኮ ኣይኮነን። ኣጆኻ። ሓደ መዓልቲ ኣሎ እዩና፣ ኩሉ ዝወፀ ሰብሲ ይሳኽዐሉ እዩ ማለት ኣይኮነን እና ኣጆኻ። ፅባሕ ካሊእ መዓልቲ ይወድኖ። የኾነይ ድዩ? ንዓኺ ኣሽሩሩ። ሃይ መዓረይ። ሃይ ማለካ። ሽሩሩሩሩ። መዓንጣ ሓሪሩ። ንመን? ንጓልካ ክትራርው ድዩ መዓንጣኻ ሓሪርኪ ሮዳስ? ሽሩሩሩሩ። ሃሞ ድዩ? መዓንጣ ሓሪሩ ድዩ? ሽሩ እንጀራ ሓሪሩ ድዩ ዝበሃል? መዓንጣ ሓሪሩ ይኾነ? እንጀራ ሓሪሩ? ሽሩሩሩሩ። እንጀራ ሓሪሩ። ለኣኺ ክራሩ። ኣቲ እንጀራ ሓሪሩ ይኾነ? ማርያምን። እንጀራ ሓሪሩ። ያው ዳ ኾነ ኩሉ እዩ እኮ። ያው ንዓ ሳፖርት ንምግባር እዩ እቲ ኩሉ ጥፋት እንጀራ ጠፈሎ። ሓሪሩ ድዩ ወይስ መዓንጣ ሓሪሩ? እዚኣ እኮ እያ እሞ እንጀራ ሓሪሩ ትብለኒላ። እና ቤተሰብ፣ ትትማል ዝበልኩኹም ከ ከመይ ይመስለኩም? ኣብ ናይ ኣሸንዳ ኣምባሳደረሲ ከመይ ትምጥን ዶ? ባህሊ ብደንቢ ተላሊ ዶ? ከመይ ይመስለኩም? እስቲ ኣብ ናይ ሮዳስ ጉዳይ ሓሳብኩም ኣብ ኮመንት ኣቕምጡ ኢኹም። ኣተይር ዋይ። ዶሚና ተይረ። እንታይ እዩ ዶሚና ተይረ። ኢላኺ? ፋንቋ። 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 ፎንቋ። ሮነይ ወዲ። እስከ ዓንዲ እዚ ፎቆቆ ቢለኪ ፉንቃ። ዋይ፣ ዋይ፣ ኧረ ዋይ። ኣዮኽ እምባይ። ኣነ ለፍቅረኪ እየ ብደንቢ። እሺ። ቀደሙ ለብደንቢ ዳንኩ ለፍቅረኪ ወሲኸ ኣፍቅረኪ እየ። እሺ። እሺ ዶ እየርዋይ? እሺ። ፉንቃ እያሓዝኪ የመና። እሺ። ኣብ ጎንኺ እኒኦኹ እየርዋይ። እሺ። ዶሚነ ተይረ ኢኸን። እንታይ ኢኸን ንስኸን ሕዚ ተሽፋ ኣለኸን ዲኸንስ ወይስ እቲ ስራሕ ኣይተመቸክን? መነቱ እዩ። እና ግደፋ። ዶሚናት ዝኣክል ሰብኣይ ኣይተቐልዳሉ። ሓቂ ንዛረብ ተተባሂሉ እኮ ማለት እዩ። ኣብዛ ዓለም ከም ደቂ ኣንስትዮ መትሓዚ ዘይብልና ፍጡራት የለና። ባዕልኽን ድማ ከም ዝተልክን ድማ ኣቕልልክናልና ነገር። ለይትን ቀትርን ሰሪሑ፣ ሸቂሉ፣ ብክልተ ኢዱ ኣንጠልጢሉ፣ እቱ እንተለ ገና ኣብ ድኻሙ እንተለ፣ ንስኻ ንኣይ ግዜ ዘይትህበኒ ኮይንካ፣ በቃ ኣብ ስራሕኻ፣ ንስራሕኻ ኢኻ እምበር ንኣይ እንታይ ክብሪ ኣለካ ምናምን ኢልና ምኒን ንብሎ። እሺ ኢሉ ምሳና ኮፍ ኢሉ ምውዓል ተጀሚሩ ኸ። ኣነ ናትካ ሰራሕተኛ ድየ? ኣነ ናትካ ቀላቢት ድየ? ንስኻ ከም ሰብኡት ሰሪሕኻ ዘይትኣቱ ኢልና ምኒን ንብሎ። መትሓዚ የብልና። ኣነ ሕዚ ሲ ኣብዚ እንታይ ምዝራብ የድልየኒ? ደቂ ዓበይቲ፣ ኣብዚ ኣነ እንታይ ምውሳኽ ዘድልየኒ ነገር እኒአ? ምንም ዓይነት ዝውስኸሉ ነገር የብለይን። እዛ ሓፍትና ገሊጻቶ እያ። እና ባህሪኽን ኣስተኻኽላ ጥራሕ እየ ክብለክን ዝኽእል። ኣነ ክውስኸላ ዝኽእል ነገር ኣስተኻኽላ ባህሪኽን፣ ጸባይክን ኣመሓይሻ ደቂ ኣንስትዮ ኣሕዋተይ። ንቐጽል። ዓባይ ኮንዶም። ኣደዳ ዕምበባ ኮይንክን። እንታይ እዩ ንስኺ ትለክን እያ? እዛ ጭፈራ እዚኣ ኣበይ ትፈልጥዋ? በተለይ ኣጓላት ማለት እዩ። ኣነ ቀደም ትዝ ትለኒ፣ ማዘረይ ትወልድ ተላ ኣብ ገለ ክሓጻ ይመጻ እሞ ንሽቲ፣ ካብኡ በሊዐን ሰትየን ወዳዲአን ኣጋ መጨረሻ ዝጭፍርኣ ጭፈራ እያ እዛ ከምዚኣ። ይመቸኽን ማዘራት። ሎሚ ኣድያ ኢላ እንድዒ ይፈልጢ። ቀደም ግን ማዘራት ከምዚ ኢለን ክጭፍራ ተለዋ ብጣዕሚ እየን ደስ ዝብላኒ ነይረን። ተወርዊረ እየ ዝርእየን ነይረ። ገዓት ገዕታት ማዘር ቢራ ሰተት። በሊዕኽን ሰቲኽን ትውዳእ ተለኽን ከምዚኣ ኢኽን ትብላ። ይመቸኽን ማዘራተይ። ይመችኽን። ኣነ ግን እቲ ዝበልክዎ ቃል ትኽክል ድየ ኮነይ ርግጸኛ ይኾንኩ ደቂ ዓበይቲ። ተተጋግየ እቲ ቃል፣ እቲ ዘውጻኽዎ ቃል ይቅርታ ኣብ ኮመንት ኣርሙኒ ኢኹም። እሺ፣ ሶሪ። እቲ ቃል ብደንቢ ኣይሰምዓዎ እየ እና ማለት ብቻ ተተጋግየ ኣብ ኮመንት ኣርሙኒ ኢኹም። ናይ ነገር እዮም ናተይን ዘይናተይን ድምልከተን ዘይምልከተንን ጉዳይ እናምፁ፣ ክጭፍጭፉኒ ኢሎም ክፀርፉኒ ኢሎም መፁ ነይሮም። በዓል ነሽነሽ ገለ ዝበሃሉ ኣለዉ። እውይ፣ ማሲ ሕማቕ ክዛረብ ኣይደልን እየ። ኣብዚ ቀረባ ግዜ እውን ሰበይቱን ጓሉን ሒዙ መኪና እንዳኸደ ተገምጢሉ። እውይ፣ በስመ ኣብ ወወልድ ወመንፈስ ቅዱስ። ካብ ብህይወት ተፈሊና ዶ ገሊሎም ኣብዛ እንታይ ትዛረብ ዘለኻ? ነጉንቦት ከምኡ ቪድዮ ዘርጊሖም ክንደይ ነውፂ ፈጢሩ፣ ቴሌፎን ካብ ደገ ድወል። ዘዚ መጸጻ ናባይ ይመጻ ከም ዝበሃል፣ ዘዚ መጸጹ ናብ ነሽነሽ ይመጽእ እዩ ኮይኑ ዘሎ። ሰሙናዊ ጥራይ ዘይኮነ፣ በቃ ሰለስተ መዓልቲ፣ ኣርባዕተ መዓልቲ ሓደ ሰብ ነሽነሽ ኢሉ ቪድዮ ክሰርሕ ገለ ብብዝሒ ንርኢ ኢና ማለት እዩ። ንኣብነት ብዛዕባ እዚ ዝዛረቦ ዘሎ ቅድሚ ወርሒ ገለ ዘርጊሖሞ ነይሮም፣ ርእይዎ፣ መይቱ ኢሎም ንዕኡ፣ ንጓሉ፣ ንሰበይቱ ዘርጊሖሞ ማለት እዩ። ግን ኣነ ኣይኮንኩን ዘርጊሐዮ። ዝገርመኩም በቲ ዝተዘርግሐ ሓሶት ዜና ብዙሕ ሰብ ተጠራጢሩ ኣብ ኮመንት እንታይ ኢሉ ይጽሕፍ ነይሩ ርእይዎ። Where is ነሽነሽ? ነሽነሽ ኣበይ ኣሎ? ነሽነሽ ነዚ ጉዳይ ከጻርየልና ዝኽእል ኢሎምሲ ብዙሓት ኣብ ኮመንት ይጽሕፉ ነይሮም። ኣነ ግን እቲ ጉዳይ ሓሶት ምዃኑ ስለ ዝፈልጦ መሊሰ ተዘርጊሐዮ ኸኣ መሊስካ ምውዕዋዕ እዩ ብምባል ብዛዕባኡ ቪድዮ ኣይሰራሕኹን። ስለዚ ብዛዕባ እዚ ሰብ እዚሲ ወላ ሓንቲ ወላ ሓንቲ ቪድዮ ኣይሰራሕኹን። ግደፎም ኣብዚ ወርሒ እዚ ኣብዚ ዓመት እዚ ኣይሰራሕኹን። መጺኡ ኢሉ ሕጂ በዓል ነሽነሽ ከምዚ ይብል ኣሎ ማለት እዩ። ብዝኾነ እዚ ዝብሎ ዘሎ ሓሶትን ጸለመን እዩ። ከምኡ ዓይነት ነገራት ከም ዘይዝርግሕ ከኣ ብዙሓት ሰባት ክትምስክሩለይ ትኽእሉ ኢኹም። ኣጆኻ ክንምስክረልካ ኢና። ቅድሚ 5 ዓመት 6 ዓመት ብዙሕ ሰብ ዝጸርፈኒ ዝነበረ እንታይ ድዩ? በቃ ንክምዚኦም ዝኣመሰሉ ኣርቲስት ነተባብዓዮም ኢለ ስኢለ ይዝርግሖም ገለ፣ ሽዑ እቲ ሰብ ንዓኻ ይጸርፈካ ማለት እዩ። ሕጂ ግን መደባተይ ኣጽፊፈ ዘኪረዮም ከማን ኣይፈልጥን እየ። ባዕሎም እዮም መብዛሕትኦም ነሽነሽ ኢሎም ዝጽውዑኒ ዘለዉ። ስለዚ ኣነ ከም ኣብ ዩቱብ ዘለኹ መጠን ሽመይ ኣይተንክፉኒ ኣይትጸውዑኒ ኣይብለኩምን እየ። ግን ብዝተኻእለ መጠን በቲ ዝገብሮ እሞ ኸኣ ቪድዮ ኣምጺእኩም ደኣ እምበር፣ ከምዚ ስኢልካ ጭብጢ ዘይብልካ ምዝራብ ጠቕላላ ጌጋ እዩ። ንኹሎም እውን ከከም ገጾም ክምልሰሎም እየ። ነዚ እውን ኣብ ዩቱብ መሊሰሉ ኣለኹ። ኣብ ዩቱብ ክትሰምዕዎ ትኽእሉ ኢኹም ክቡራት ተዓዘብቲ። ካልእ ግን ምሩር ሽም ስለ ዘለኒ ቀጻሊ ነሽነሽ ኢሎም ብዙሓት ወላ ኣርቲስት ዘይኮኑ ክጻረፉ ሰሙናዊ ንርኢ ኢና። ኣነ ከሕልፎ ዝደሊ መልእኽቲ ብቕንዕና ንምምካሕ ገለ ኣይኮነን። ሕጂ ነሽነሽ ዝጽረፈሉ ግዜ ፋሽኑ ሓሊፉ እዩ። ተኽኢልኩም ካብ ነሽነሽ ተማሃሩ እየ ክብለኩም ዝደሊ ማለት እዩ። ተዘይኮነ ግን ንኹላህኩም ከከም ገጹ ንገሊኹም እንዳሰሓቕና፣ ንገሊኹም ቡን እንዳሰትና፣ ንገሊኹም ነጸላ ጌርና ግቡእ መልሲ ምሃብ ቀሊል እዩ፣ ኣይጠፍኣናን እዩ። ብሕጂ ዘሎ ከኣ ግዜ ይበዝሕ። ጥራይ ሕጂ እዛ ሓጻር ግዜ ዝሰርሓ ዘለኹ ንምንታይ እየ? ምናልባት ሓጺር ሓጺር ሰሚዕኹም ትፈርዱ ሰባት ስለ ዘለኹም እዛ ዝብላ ዘሎ ጌጋ እዩ። ኣነ ኣይዘርጋሕኽዋን። ዝኾነ እንተዘርጊሐ ከኣ ጭብጢ ከምጽኡ ክኽእሉ ኣለዎም። እቲ ካልእ ዝተረፈ ግን ኣብቲ ዩቱብ መሊሰሉ ኣለኹ። ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ። ብእውነት ካብ ነሽነሽ ብዙሕ ነገር ኢኻ ክትመሃር ትኽእል እምበር፣ ሓደ ሲጀመር ነሽነሽ ንማንም ሰብ ዳውን ዝገብር ሰብ ኣይኮነን። ማለት ወይ ፈለጥካዮ ኢኻ ነሽነሽ ብደንቢ ወይ ለ ትቕንእ ሰብ ኢኻ ብነሽነሽ ማለት እዩ እምበር፣ ነሽነሽ ብሰብ እንትን ኣይገብር እዩ፣ ዳውን ኣይገብር እዩ። እዚ ዘይናቱ ባህሪ ዶ ኾኖ ይኾነ ድዩ ቤተሰብ? ፋሚሊ እንኳዕ ደስ በለኩም። ሎማዓንቲ ዕለት 14 ወርሒ ሓምለ ኣቡነ ኣረጋዊ ጻድቅ ኣቦና ወርሓቱ ናይ ትማሊ ነይራ እዛ ቪድዮ፣ ሶሪ። ትርእይዎ ኣለኹም ዒልዎ ሰጊኑ። እንታይ ይሰኣኖ እግዚኣብሔር ኣምላኽ። ቅድሚ ሕዚ ብዝሓለፈ ቪድዮ ሰሪሐልኩም ነይራ። ግን ዒልዎ ሕዚ ድዩ ዝስግነሻው? ዝስግርዎ ማለት እዩ። በቃ ናይ እግዚኣብሔርስ እንታይ ይሰኣኖ፣ ኣብ እንታይ በፂሕና፣ ኣብ እንታይ ደረጃ ማለት እዩ። ንሕና ግን ካብቲ ዝኔናሉ ስኢሉ ቅልውላው ነገር ከምዚ ኢልና ሓይና፣ ቁስልታትና ሓይና፣ በቃ ሲ ልቢ በሰላታት ልብታት እኒኤ ተጸጊኑ፣ ሙሉእ በቃ ነሰፍሰሉ ገይሩ ዝመጽእ ዘሎ ዓመተ ምህረት ናይና ዝኸውን ይግበሮ። ካብኡ ከዓኒ ሓደ ሓደ ሰባት ኣብ ኮመንት እንታይ ኢልኩም ጽሒፍኩም ነይርኩም መሲልኩም፣ ማይሲ ይውሕድ ኣሎ፣ ማይሲ ብጣዕሚ ውሑድ እዩ እኒኤ። ግን ኣበይ ከባቢ ኢልኩም፣ እቲ ከባቢ እዚ ዝረዝረ ባይዘወይ ኣብ ከባቢ ውቕሮ ማራ እዩ። እና ግን ማይ ኣብዚ እውን ብዙሕ እንትንስ ኣይበሃልን። ኣቋሪጹ እኒኤ ከባቢ ሓሙሽተ መዓልቲ፣ ሽዱሽተ መዓልቲ ይገብር ይመስለኒ ማይ ካብ ዘቋርጽ። እና ከምቲ ትሪእዎ ዘለኹም በዚ ታሕታይ ይረኣየኩም ኣሎ ሓቀይ ዘይለምዐ ንሱ ጣፍ ክዝራእ ተባሂሉ ነይሩ። ኣቦይ ዝጊ ማይ ብዙሕ ኣይኮነ ናይ ወቕዐ እኒኤ። ግን ኣቦይ ጎይታ ይሳኖ፣ ክውዐና እዩ። ኣይጭክነልናን እግዚኣብሔር ብኹሉ ኣይድብርየናን። ኣይትጨነቑ፣ ማይ ክወቅዕ እዩ፣ ማይ የለን ገለ ዝብሉ ዘለዉ ኸዓ ኣበይ ሪኦም እዮም? ኣይትፍርሑ፣ ኣይዞኹም። ጸሎት ጥራይ ንእግዚኣብሔር ግበሩ እምበር ኩሉ ዘይኸውን የለን። ንእግዚኣብሔር ጸሎት ግበሩ። ኣነ ኣረጋዊ ጻድቕ ለማዓንቲ ኸዓ መላእ ህዝቢ ኢትዮጵያ፣ ኣብ ኢትዮጵያ ኩሉ እዩ ዘሎ ተዋሕዲ እና ለማዓንቲ ሙሉእ ክወቅዕ ተስፋ ይገብር። ብዝተረፈ ፈለወ ኣይትረስዑ፣ ኣበረታትዑ፣ ንስልኩም ኣይትሕለፉኒ። ይመችኹም። በእውነት ኣዝመራስ ይሃሉና ዳ። ገባራይ ተዘየሊስ ማንም ሰብ የለይ ማለት እዩ። ኣይኮነን ድዩ ኣሕዋት? እና ደስ ዝብለካ ነገር ኢና። ሓንቲ ነገር ግን ዘይተረደትን ነገር እንታይ ድያ መሲልኩም ኣሕዋት? ዒልወሲ መዓዝ ድዩ ስግን? ኣብዚ ነሃሰ ኣከባቢ፣ ልክዕ እየ፣ ነሃሰ ኣከባቢ ኣይኮነን ድዩ ስግን? ማለት ቀልጢፉኒ ሓምለ ድዩ ስግን? እስቲ ኣብ ኮመንት እዚኣ ንገሩኒ ኢኹም እና ንቐጽል። ሚእቲ ሰዓምኒ፣ ሰዓምኒ፣ ሚእቲ ሰዓምኒ ዝብል ደርፊ እንዳደረፍኩ፣ እታ ጸላም ኬክ፣ እታ ጸላም ኬክ፣ ሰብኣይ ዓቢድና። ኬክ ከመይ ዝበለት ቆንጆ። ስለዚ እዚኣ ክንበልዕ ኢና ምስ ደቅናን በዓልትናን ኮይና። እዚ ይመስል። እታ ሚእቲ እዚኣ ድማ ከም ትፈልጥዎ ያው ሳብስክራይብ ዝገበርኩሞ ኣብ ዩቱብ ቻናልና፣ ኣብ ኣካሂሮስ ሚድያ ዝብል ኣቲኹም ንዓና ናህና ፎቶ ኣሎ እዩ ኩሉ ግዜ ክትጉብንይዎ ትደልዩ ኣቲኹም ቪው ክትገብርዎ፣ ሳብስክራይብ ክትገብርዎ ትኽእሉ ኩላኹም። ሚእቲ ሰዓምኒ እንዳበልኩም ናይ ሚእቲ ምስዓምያ እዚኣ ቻናልና ይሐጉስና ደስ ዝብል እዩ። Thank you። ኣብ ዩቱብ ቻናልና ኣቲኹም ረኣይዎ ኢኹም። ሙሉእ ምስ ደቅና ኮይና ዘኽበርናዮ ፕሮግራም ተቐልየልና ክብረት ይሃበልና። ኣብ ዝሓፀረ ግዜ ስለ ዝኾነ ኢና ተሓጒስና። ማለትስ ሚእቲ ንክትረክብስ ብዙሕ ኢኻ ክትብል ዘለካ። ግን ወርሒ እውን ኣይመልኣን እታ ቻናልና። ኣብ ወርሒ ዘይመልኣ ግን ሚእቲ ረኺብና። የቐንየልና። ኣብ ቲክቶክ እውን ከባቢ 39% ከይፋለወር ኣለኹም። የቐንየልና፣ ክብረት ይሃበልና። ከምኡ ዝበሃል ሓቀይ? ናይ ድኻም ገይረ እያ ኣለኹ። ካብ ስራሕ 39% ፋለወር ረኺብና ኣለና ኢና። 39። ባርያ፣ ኣብ ቲክቶክና እውን 39% ፋለወር ረኺብና ኣለና ኢና። ስለዚ የቐንየልና። ብቻ እቲ ምስጋና ውሰዱ ስኢልኩም። እስኩም እቲ ምስጋና ውሰዱ። እቲ ምስጋና። ካብ ደኺማ ዘላ ካብ ስራሕ እዩ። በቃ ቻው፣ እስቲ የቐንየልና፣ ቻው። ዋና እቲ ምስጋና እኮ እዩ ደቂ ዓበይቲ። ኣነ እውን በቃ እዛ ቻናል ሓዳሽ እያ መቸስ ሰለስተ ግዜ ኣርባዕተ ግዜ ዝኾን ነጊረኩም እየና። ፕሊስ 1,000 ሳብስክራይብ እያ ተለይኒ እንካባኹም እና ኣሕዋተይ፣ 1,000 ሳብስክራይብ። ኣነ እውን ከምዚ ዓይነት ብጸላም ተዘይኮናላ ዋላ ብቐይሕ ድዩ ከኽብራ 1,000 ሳብስክራይብ ካባኹም። 1,000 እንታይ እኒአዋ? እና ኣሐጉስኒ ደቂ ዓበይቲ። እና እዚ ካብ ራናውና ዝቕጽል መደበይ ክወስደኩም፣ እሱ እውን ኣርቲስት ቶማስ ዝበለኒ ክጋብዘኩም። በይንኻ ምንባር ሕሱም ወልፊ ምዃኑ ትፈልጢ ዶ? ብጣዕሚ። ኣብኡ ከም ዘይትወጽእ ገይሩ ይኣስረካ እዩ። ምስ ነብስኻ ጥራይ ፍቕሪ እንተሒዝካ ከኣኒ ሰልፊሽ ኣይትኸውን ኢኻ፣ ንኻልኦት ሰባት ዘይትሓሊ ሰብ ኣይትኸውን ኢኻ። ግን ምስ ነብስኻ ክቱር ፍቕሪ እንተሒዝካ ግን ሰባት ናብ ነብስኻ ናይ ምቕራብ ዕድልካ እንዳጸበበ ይመጽእ። እወ፣ ስታንዳርድኻ እኳ ስለ ዝዓቢ እኳ እዩ ቶሚ። እንታይ መሲልካ፣ ነብስኻ እንዳ ኣፍቀርካያ ገለ ክትከይድ ከለኻሲ፣ ካብኡ ዝተሓተ እቲ ስኻ እንተቕርበላ ዘለኻ ባዕልኻ ትርእዮ ኣለኻ ንነብስኻ፣ ምሽ ከመይ ጌርካ ምቾት ተሰሚዕካ በይንኻ ደው ክትብል ከም ትኽእል ምሽ ርዳእታ። ብድሕሪኡ ሽዑ ካብኡ ዝተሓተ ነገር ንኽትቅበልስ ፌር ኣይኮን፣ ኣይትቕበሎን ኢኻ። ሰውነትካ ምፍታው ጽቡቕ እዩ፣ በቲ በለ በቲ። ሰውነትካ ምፍታው ማለት፣ ሰውነትካ ምኽባር ማለት ካልኦት ሰባት ኣይተኽብርን ኢኻ ማለት ኣይኮነን። ኣይኮነ ድዩ ቤተሰብ? ኣብ ናይ የረዳዳ ማለት እዩ። እና እዚ ካብ ራናውን ናብቲ ናይ መወዳእታ መደበይ ክወስደኩም። እኔ ማለት የምፈልገው የምትወዱኝ፣ የምታደንቁኝ፣ እኔ ከፍ እንድል የምትፈልጉ ሰዎች ከዛሬ ፍቅራችሁ ላይ ቀንሱና ነገ ሳጠፋ ይቅር የምትሉበትን ነገር አስቀምጡልኝ። ዋው። ብጣዕሚ። ብራዘር፣ እኔ በጣም ነው የማከብረው። አንተን ኮሜዲያን ብቻ ማለት ይከብደኛል። ከዛ በላይ ነው። ግን አንድ ነገር ልንገርህ። እኔና ኢትዮጵያ ያለ ፓርትነሬ አንድ የቲክታክ ቻናል አለ። ኦልሞስት 8 ዓመት ሊሞላው ነው። 2.1 ፎሎወር አለው። በወር እስከ 700 ዶላር ያመጣል አሁን ላይ። እና እኔና ፓርትነሬ 50-50 እንካፈላለን። እሱ 350 እስከ 400ም ይወስዳል። ያ የቲክታክ ቻናል የሚሰራው ከዩቱብ ላይ የመጽሐፍ ቅዱስ ቃላቶችን ወስዶ ፓርትነሬ በካርቱን ይሰራውና ሊፕሲንጉን ኤቭሪቲንግ ይልክልኛል። እኔ ደግሞ እዚህ ፔጁ ላይ ፖስት አደርጋለሁ እና ሪጅኑ USA ነው። በአሁኑ ሰዓት እስከ 750 ዶላር ድረስ በወር ያስገባል። አንድ ቀን ሸነጥ አደረገኝና ያንን ፔጅ እዚህ መጥቼ ለማስተዋወቅ ፓርትነሬን አናገርኩት። ለሀበሻው ብናስተዋውቀው ሞር ፎሎወር ብናገኝ ስለው በእውነት አጠገቤ ስለሌለ ነው እንጂ እግሬ ላይ ቢወድቅ ደስ ይለኝ ነበር። እባክህ የሀበሻ ፎሎው ይቅርብን፣ እንደዚሁ እንዳለ ነው እንቀጥል። እኔ በዚህ ብቻ ነው የምተዳደረው፣ እባክህ ብሎ ለመነ። ልመናው በጣም አሳዝኖኝ ተውኩት። ሀበሻ ሲያነሳ ያነሳል፣ ያለምንም ምክንያት ደግሞ አንዲት ቃል ከብዙ አረፍተ ነገር አንዲት ቃል ፒክ አድርጎ ዱብ ነው የሚያደርግ እና የእሱን ምክር በመስማቴ ቻናላችን እስካሁን ድረስ 2.1 ፎሎወሩን ይዞ ራን እያደረገ ነው። ሶ ሀበሻ ሀብታሙ በጣም ሀብታም የሆነው፣ ድሃው ደግሞ በጣም ድሃ የሆነው ሀብታሙ ለድሃው ለማሳየት ሳይሞክር ቀርቶ አይመስለኝም። ሀብታሙ ለድሃው ለማሳየት ሲሞክር ድሃው የሀብታሙን መንገድ ተከትሎ ሀብታም ለመሆን ሳይሆን የሚሞክረው ያንን ሀብታም ጎትቶ ለመጣል። ለዛ ነው የማያልፍልን። ያሲኖ ቀንህን ጠብቅ፣ ተዘጋጅ፣ ጀስት ጌት ሬዲ፣ የማይቀር ነገር ስለሆነ ነው። ይኸው ነው። መልካም ቀን። ያ ቤተሰብ ከምቲ ዝሰማዕኹሞ ይመስል እቲ መደብ እዚ ካብ ራናዊ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። እዚ ቪድዮ ተተመቺኩም ላይክ ምግባር ከይርሳዕ፣ ከምኡ እውን ሳብስክራይብ ምግባር ከይርሳዕ እዩ ነዚ ቻናል እና ሓድሽ ቻናል ምዃኑ መቸስ ኩላኹም ትፈልጡ ኢኹም። ሳብስክራይብ ብምግባር ጉዕዘና ናበያ ናብ 1000 እና ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። ደሓን ኩኑለይ። ሸር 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 ኣሰይ ሸር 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 ሸር።